سلام تخطاتت ناس channel كما تكونوا سنة كتكونوا ناوتر من يوتيوم بعرف ذا فيديو زيا نخلنا كمرة نازخل منالبات نتزلو زتري وزلهم أدميرال ناي نيتو يو بزعبا زهلو زلو كنتات ناي بيروبا درجة بسراشا زلو كنتات ناي أوروبا أكايدا كميت كون كمزخل سألك بنايوم كاو قصينا بزعبا تكنولوجي كنرينا بزعبا ኣብ ኤሮፓን ኣሜሪካን ብፍላይ ኣብ ኣሜሪካ ትነብር ዘለኻ መንእሰይ ከመዩ ናይ ኣሜሪካ ምርጫ ናይ ፖለቲካ እንታይ ይመስል ኣሎ ክንርኢ ኢና ልዕሊ ኩሉን እታ ቀንዲ ኣገዳሲት ናይ ሎሚ ድማ ብዛዕባ መፃኢ ናይ ደቅና ብዛዕባ ትምህርቲ እንታይ ትምህርቲ ክመሃሩ ኣለዎም እንታይ ክመሃሩ የብሎምን ብመፅናዕቲ ዝተሰነየ ሓበሬታ ክህልወኒ እዩ መንእሰያት ኣብዚ ምዕቡል ዓለም እንታይ ተስፋ ኣለዎም እዚ እውን ኣገዳሲነት ዘለዎ እዩ ካብ መንእሰያት ዝመፀ ሓበሬታ ክንርኢ ኢና ላይክ ግበሩ ሰፖርት ግበሩ ፕሊዝ ኣብ መወዳእታ ተኸታተሉ ብርግፅ ድማ ዝጠቅመኩም ከም ትረኽቡ እርግጠኛ እየ ሶ መጀመርያ ካብ ምንታይ ተበጊስና ኢና ዝብል ዘለና እስከ በዚያ ንጀምር ድሓር ተመሊሰውን ክሪያ እየ Of the race to power in the US. Joe Biden and Donald Trump have a new rival. He is literally anybody else. Literally anybody else. That's the እስትሪእዎ ዘለኹም ሰብ ኣብ ኣሜሪካ ኣብ ቴክሳስ ዝነብር ኮይኑ ከመይ ጌራ ካብ ልዕሊ 300 ሚሊዮን ህዝቢ ዘለዎ ሃገር ክልተ ምርጫ ጥራይ ዝህልወና ንሱ ድማ ጆ ባይደንን ትራምፕን ከመይ ጌሮም እዚኦም ክልተ እዚኦም ጥራይ ዝኾኑ ምርጫና ብምባል ባዕሉና ምርጫ ኣትዩ እንታይ ኢሉ ኣሎ በቃ ዝኾነ ይኹን ካብዚኦም ወፃኢ ዝኾነ ይኹን ሊትራል ቃል በቃላ ብጀካ እዚኦም ክልተ ዝኾነ ይኹነና እዚ ዓይነት ሽም ወሲዱ ናብ ምርጫ መፅኡ ኣሎ ካብ ምንታይ ዝተበገሰ እዚ ዓይነት ኣተሓሳስባ ክንብል ምክንያቱ ክልቲኦም ዶናልድ ትራምፕ ብዙሕ ፅቡቅ ነገር ኣለዎ ግን ይፈልጠይናኻ ንዓለምና ከባርዓውን ከም ዝኽእል ምክንያቱ ዝመፁ ዝገብርን ዝመፁ ዝዛረብን እዩ ተርዲኹም ኣለዎም ስለዚ ከምዚ ኣስተውዒሉ ገለበለ ዝኸይድ ኣይኮነን እቲ ጆ ባይደን ንሪኦ ኣለና ዳርጋ ንሱ ድዩ ዘመሓድራ ዘሎ እታ ሃገር ዋላ ካሊእ ዘመሓድራ ዘሎ ኩሉ ሰብ ዝጠራጠረሉ ኩነታት እዩ እዚኣ ርእሲ ፅንሕ ኢለ ክሪአ ስለምንታይ እዩ ግን እዚ ዘዛርብ ዘሎ እዚኦም ክልቲኦም ሰባት እዚኣቶም ነዚ ዓለምና ሓደጋ ክኾኑና ይኽእሉ እዮም ኣሜሪካ ድማ እዚኦም ክልቲኦም ሰባት እዚኣቶም ሓደጋ ክፈጥሩና ይኽእሉ እዮም ንመፃኢና እዚኦም ሰባት እዚኣቶም ከውሕስዎ ይክእሉን እዮም ዝብል ኣተሓሳስባ بدرجة أوروبا أبزل على ترزيز له بايدن كتعملنا خلي أسوار نيوكرين كبخلي كاوت أيجن even بايدن زخد زل من قدي نسون سكفتا خمس فترة لهم بزوج أجمعات زلوا مخنياتو اتزلوا أكيدنا علمنا تمس تشاينا زكبر زلوا متفنان أب إسرائيل كازان زلوا أب يوكرين زلوا كنتات مصر زلوا كنتات كل تاريخيات كونفليكت النابس هي خيد على سلزي بايدن 4 عامات جيرو إذا زلنا على ما ركبنا له كميز نبرة ترامبون انتقونه ولا كابوجا أصبح ترامب صحيح انتقونه ملو زت أمامن ما راح يكتب لك هاي تخلني هاجن بزح حسب نص كم ترامب كم زحشم يزملسو جن أب أمريكا السبزي كم زبل هيدلاينيرو كم اللي سوينا سلامتك كم بالخمدلنا مجمر يعني ملس كنتاتنا يوكرين أب متى بتسحلو أوروبا خب خميري و زي قداس نسلو زلوس كنسمع. Admiral Bauer, thank you so much. Good to see you again. Yes. I would like to ask you the first question about the terrible events that happened in Russia on March 22nd. Vladimir Putin is directly accusing Ukraine in the terroristic attack. Do you expect any steps coming from Moscow in these circumstances? It was to be expected that Russia would try to put the blame on Ukraine after these attacks. But I think there's clear evidence that first the US and UK informed Russia actually about a possible terrorist attack in Moscow, which should have helped the Russian government to find the terrorists and to prevent the attacks. And secondly, very shortly after the attacks, IS or ISIL, Daesh claimed the attack. So እንታይ ዝብል ዘሎ መጀመርያ ብዛዕባ እቲ ናይ ግብረ ሽበራዊ መጥቃዕቲ ኣብ ሞስኮ ዝተኻየደ ልዕሊ 134 ሰብ ዝቐተለ እቲ ጉዳይ እቲ ኣዛራቢ ኮይኑ ኤውሮፓ ኣሜሪካ ተቐላጢፋ ድሕሪ ሰዓት ኣብ ዝገበረቶ ፕረስ ኮንፈረንስ ዩክሬን ከም ዘይነበራ ክትገልጽ ከላ ራሽያ ድማ ኣብ ውሽጢ ሰዓት ዘፍልጥ ምክንያት እንታይ ነይርኩም ብኸመይ ኣብ ውሽጢ ሰዓት ክትፈልጡ ክኢልኩም ሕራይ ቅድሚ 2 ሰሙን መጥቃዕቲ ክፍፀም ከም ዝኽእል ነጊሮም ነይሮም ሓው እንታይ ምተሓሰለ ዘለኩም እዮም ክሳብ ክንዱ ክትፈልጡ ክኢልኩም ገምጥልዋ እስከታ ነገር ሕጂ ገምጥልዋ ኣብ ኒውዮርክ መጥቃዕቲ ወይ ኣብ ዋሽንግተን መጥቃዕቲ ኣጋጢሙ 130-140 ሰብ ተቐቲሎም ቅድሚ 2 ሰሙን ድማ ራሽያ ንዜጋታታ ኣጠንቂቓ ነይራ ንራሽያ እውን ንኣሜሪካ እውን
መጥቃዕቲ ከጋጥመኩም ይኽእል ኢላ ነጊራቶም ነይራ እንደን መጥቃዕቲ ኣጋጢሙ ኢማጅን ኣሜሪካ እንታይ በለት ነይራ ህዝቢ ኣሜሪካ ፖለቲከኛ ናይ ኣሜሪካ እንታይ በሉ ራሽያ ጌራቶ ከመይ ገይሮም ፈልጥዎ ከምዚኣ ከም ዝብሉ ርግፀኛ ኣይኮነን ከምኡ ኢሎም ናይ 2001 ናይ ኒውዮርክ እንድሕሪ ንዝክሮ ኮይና መን ገይርዎ ክሳብ ሕጂ ዝተፈትሐ ኣይኮነን መን ገይርዎ ብኸመይ ተገይራ ይፍለጥን እዩ ብሰንኩ ግን ክንደይ ሃገራት ተደብዲበን ኣለዋ እንታይ ዓይነት ግብረ መልሲ ሂባ ምስቲ ኩነታት ብፍፁም ዘይራኸብ ክንደይ ሃገራት ተደብዲበን ክንደይ መራሕቲ ተቐንፂሎም ስለዚ ተመራኸብ ተነፈርቲ ነቲ ኒውዮርክ ዝሃረማ ካብ ኣሜሪካ ተበጊሰን ኣብ ኣሜሪካ እየን ኣጥቂዐን እቶም ፓይሎታት ምስ ኢራቅ ይኹን ምስ ካልኦት ሃገራት ርክብ ኣይነበረን ኩሉ እዚ ድማ ኣብ ውሽጢ ኣሜሪካ ዝተፈፀመ ግን ክንደይ ሃገራት ብሰንኩ ተደብዲበን ስለዚ ኣሜሪካ ዝብልዎ እዚ ኔቶ ዝብሎ ዘሎን ብኣፍካ ክትብሎ ንዓታቶም ፀገም የብሎምን ኩሉ ግዜ ዳብል ስታንዳርድ ስለ ዝኾነ ንሕና ንብሎ ንሕና ድሌትና ክንብል ንኽእል ኢና ኣባና ክኾን ከሎ እቲ ኩነታትን ካልእ ትርጉም እዩ ዝህልዎ እዩ ዝብል ዘሎ ብሓፈሻ ንዩክሬን ስለምንታይ ትጥቀንዋ ይትሕቶ ምስ ዩክሬን ዘተሓዝ ግን ብዙሕ ከም ዘለዎ ራሻ ሓቢራ ኣላ I think for Putin that was a surprise because it was sort of the inconvenient truth for him that it wasn't Ukraine and that it was IS and therefore as a result of his ability to cut off the Russian people from the outside world to a certain extent he is continuing now the story of Ukraine basically for internal consumption and for reasons of making sure that the Russian society understands that he needs to do more to win the war in Ukraine, which is about mobilization, which is about continued efforts for the economy, for the Minister of Defense, for the armed forces. And he's now talking about war and no longer about a special operation. So, እንታይ ኢና ንዛረብ ዘለና ኣብዚ ብዛዕባ ቅድሚ ሓደ ወርሒ ድዩ ቅድሚ ክንደይ ቅድሚ ዝተወሰነ እዋን ብዓብላሊ ድምፂ ህዝቢ ራሻ ዝመረፆ ፕሬዚደንት እዩ ዝዛረብ ዘሎ ሶም ይፈትዎ ድዮም ኣይፈትዎን ኤሮጳ ይደልይዎ ድዮም ኣይደልይዎን ካላርሲ እዩ ህዝቢ ራሻ ግን ከም ዝደልዮ ብናቱ ድምፂ ገሊፁ ኣሎ ብናቶም ኣገባብ ገሊፆም ኣለዉ ኣብ ዩኤን እንታይ ዝብል ሕጊ ኣሎ መሲልኩም ዳርጋ እቲ ዝኸበረ ሕጊ ዝበሃል ኣብ ናይ ዩናይትድ ኔሽንስ እዩ ዝብለኩም ዘለኹ ኣብ ናይ ካልኦት ሃገራት ኢድ ኣይንእቱን ኢና ኣብ ናይ ውሽጣዊ ጉዳያት ናይ ሃገራት ኢድና ኣይንእቱን ኢና ነፍሲ ወከፍ ሃገር ክኽተሎ ዘለዎ ገለ ካብቶም ዝኸበሩ ሕግታት ናይ ዩኤን እንታይ ዝብል ነፍሲ ወከፍ ሃገር ብናቱ ሕጊ ክነብር ከም ዘለዎ ካልእ ሃገር ኣብ ናይ ካልእ ሃገር ኢድ ክትእቱ ከም ዘይብላ ናን ኢንተርፊረንስ ስለዚ ዝኾነ ሃገር ናብ ካፍ የብሉ ስለዚ ህዝቢ ራሻ ብዙ መስሎ ይነብር ኣሎ ራሻ ከመይ ይነብሩ ኣለዉ እንድሕር ኢልካ ድማ ኣብ ዝሓለፈ 30 ዓመት ቁጠባ ናቶም ተማሒሹ ሃገር ተማሒሻ ካብቲ ዝነበረቶ ተማሒሻ ስለዚ ህዝቢ ድማ ዘዋፅኦ ይርኢ ኣሎ ሕጂ ድማ ብድሆ ኣጋጢሞ ኣሎ ይርኢ ኣሎ እንታይ ዓይነት ብድሆ ገጢሞ ኣሎ ኣዝዩ ሰፊሕ ዝኾነ እገዳ ወሪድሎም ኣሎ ውግእ ተኣውጅሎም ኣሎ ኣፅዋር መመሊኦም ቢልየንስ ገንዘብ ንዩክሬን ይሕግዝዎ ይርኢ ኣለዉ ናቶም ቢልዮናት ገንዘብ ድማ ዓጊቶም ሒዞም ኣለዉ ብቐጥታ ክንዛረብ ልዕሊ 300 ቢልዮን ዶላር ናይ ኣሜሪካ ናይ ራሻ ኣብ ባንክታት ናይ ኤሮጳ ናይ ኣሜሪካ ተዓፅዩ ኣሎ ነቲ ወለድ ናቱ ኣብ ተዓፅዩ ከሎ ዝወለዶ ከባቢ 27 ቢልዮን ድማ ንዩክሬን ክንበይና ይብል ኣለዉ ስለዚ እዚ ካብ ሕጊ ወፃኢ እዩ ግን ሕጊ ነቲ ካልእ ዓለም እምበር ንኤሮጳን ኣሜሪካን ብዙሕ ሕጊ ከም ዘይምልከቶም ኢና ንርኢ ዘለና ስለዚ ኣገይን እቲ ኩነታት ኣጋጢሙ ዘሎ ከምዚ ክጠዋውይዎ እዮም ዝፍትኑ ዘለዉ ህዝቢ ራሻ ግን እቲ ኩነታት ኣብ ራሻ ያጋጢሙ ናይ ትክክል ሕጊ ዝኽተሉ ነይሮም ዝኾኑ ራሻ እቲ መፅናዕቲ ዝገብር ዘሎ ኣካል ናይ ራሻ መፅናዕቲ ገይሩ ወዲዩ እዚ ክብሎም ተፀበዩ ነይሮም እዚኦም እንታይ ደሊሎም ዳርጋ ከምዚ ሰራቕ መባእ ባዕሉ ይለፋለፍ ዝዓይነቱ ገና እቲ መፅናዕቲ ዝገብር ዘሎ ቦዲ ናይቲ ሃገር ወዲዩ ኣፀፂኡ ናቱ ውሳነ ከይሃበ ከሎ ምስ ዩክሬን ዘተሓዝ የብሉን ዋላ እቲ ኣይስስ ኣነ ገይረየ ይበል ንኣብነት ንኣይስስ ከፍ ኢሎም ብድሕሪ ኣነ ከፍ ኢለ የበል ኣነ ገይረየ የበል ምባል ክጠፍኦም ከምኡ ኢላ ኣይተሓስብን ራሻ ኢሎም ሓስቡ ንሕና ከማ ንሓስቦ ኣለና እዚ ምክንያቱ እዚ ሃብታም እንድሕሪ ኮይንካ ንሓደ ሰብ ሃሪምካዮ ካልእ ሰብ ጌርካ ኣነ ሃሪመካ በል ትብሎ ገንዘብ ከፍ ኢልካ ቨሪ ሲምፕል እዩ ከቢድ ነገር ኣይኮነ ድሓርካ እቲ ኣይሲስ ዝበሃል ዝባዕሉ መን መስሪትዎ እንታይ ኢልካ ንድሕሪ ተመሊስካ እቲ መልሱ ቀሊል እዩ ንእሽተይ ንስማዮ ድሕሪኡ ኣብቲ ቀንዲ ሕመረትና ክንኣቱ ኢና Do you think that he would do something in Ukraine? Like when he blames Ukraine, it's impossible to just sit and wait for something to happen. I suspect that he thinks that people are expecting some answers and maybe some punishment. So do you think it's going to be even more tough in Ukraine after that? He talked, I think, yesterday about Muslim radicals, or he talked about the fact that so it was not going away entirely from this Ukraine blaming, but it was also recognizing that the people who conducted the attacks were actually extremists with a Muslim faith. So I think he's sort of struggling now
how to sell the story because it doesn't fit in the frame entirely. I think that is his problem. Is it possible that it will have repercussions for Ukraine? I think with Putin we've seen everything is possible. Absolutely. شوف انتهينا نبل دلنا كل تزبلو زلو تي بعلم كسمعوا زدليو مزمور يمتزاربو زلو حزب راشا قبل عليو قبرش براوي مدقعتو ريدو الله قدامي تهزبن من يدحسب قدامي بزي يقدس بوتين ترى يكونس تهزبن من يدحسب فلوتيو مسمني واقع له اب جنبار مسمن تواقع الله كانك تحسب هاي تخلني زغا ناي دك سبات بحريو نتنا يدك سبات بحري فلوي بحرناي بوتين غيرم كقربوين ستنزلو قدامي اب دفاع بميسايلاتن بتانكتاتن بعبيتي اصواراتن ፊት ንፊት ዋጉ ዘሎ ዩክሬን ራሽያን እዮም ስለዚ ዝኾነ ይኹን ኣብ ውሽጢ ራሽያ ዘጋጠመ እትዮም እዮም ገይሮም እዮም ክብሉ ዝኽእሉ እዚ ፍሉጥ ነገር እዩ ንህዝቢ ራሽያ ምእማን ኣየድልዮን እዩ ፑቲን ክእምኖም ድሕሪ ኮይኑ ዩክሬን ኣይኮኑን ኢሉ ጥራይ ክእምን ዘሎ እምበር ዩክሬን እዮም ምባል ምእማን ኣየድልየካን እዩ ምክንያቱ ኣብ ድፋዕ ኣብ ግንባር ትዋጋእ እንድሕር ኣለካ ፀላኢኻ ሰራዊትካ ይቀትል ተሎ ሰራዊቱ ትቐትል ተለኻ ኣብ ውሽጢ መፅኡ መጥቃዕቲ ክገብረልካ ከም ዝኽእል ፍሉይ ነገር ኣይኮነን ስለዚ ብሓፈሻ ትዛረብዎ ዘሎ ንነፍሶም ነቲ ሰብ ንከእምኑ ንባዕሎም ከኣምንዎ ዘይክእሉ ዘረባ ንሰብ ከእምኑ ይፍትኑ ኣለዉ ብሓፈሻ እንታይና ንርኢ ዘለና እቲ ምትፍናን ናይ እዚአን ክልቲአን ሃገራት ብፍላይ ናይ ራሽያ ከምኡ ድማ ሃገር እኳ ኣይኮነን እቲ ኔቶ ዝበሃል ግን ከም ሃገር እያ ክትዝገብር ክንብል ንኽእል ኢና ለንቀነ ድማ እንታይ እዩ ዘብዕል ዘሎ መበል 25 ዓመት ንሰርቢያ ብዘይ ሕጋዊ መንገዲ ዝቐጥቀጡ ዝደብደብሉ ቅድሚ 25 ዓመት ኣብ 1999 ኔቶ ንሰርቢያ ትበሃል ሃገር ደብዲብዋ ነይሩ ራሽያ ነቲ ከይዝቲ ኣብ ዩናይትድ ኔሽንስ ንክበፅሕ ተሓትት ኣላ ግን ብዙሕ ደገፍ ኣይረኸበትን ዕበጦ ኮይኑ ማለት እዩ ብሓፈሻ እዚኣ ኣርስቲ ግዜ እንተረኺበ ክምለሳ ምክንያቱ እቲ ኩነታት እንታይ ከም ዘሎ ክንርኢ ኣለና ኣብዚ እስከ ንመለስ ሕጂ እዚአን ክልተ ሕጂ ዝመፃ ቪድዮታት ነፍሲ ወከፍ ማነ እዚአን ተዝሓለፈ ዝረኣናዮ ቪድዮ ሓበሬታ ክትከውን ከላ እዚኣ ሕጂ ንሪኣ ግን ንነፍሲ ወከፍ ሰብ ኣስተውዒሉ ክሰምዓ ይደሊ ፕሊዝ ላይክ ግበሩ እዚ ቻነል ብዙሕ ተፃቦ የጋጥመሎ ላይክ ግበሩ ሰፖርት ግበሩ Benjamin, welcome to the show. Thanks for having me. And it's good to see you in person. Yeah, it's a pleasure being here in this beautiful park. Yeah, I've interviewed you a couple of times. You also have very strong opinions against imperialism. That's the exercise that you think is the United States. But I always wondered, how come you developed these ideas? What made you the person you are today? Well, a lot of things. I mean, I'm in my 30s and I went to college during the financial crisis in the United States. And for my generation, many people thought that there was basically no hope in the future. We were told that jobs may not exist. There was also the issue of student debt. We grew up during the Great Recession, right? And furthermore, in the United States, there are a lot of problems and we can see them getting worse over time. More poverty, more and more homelessness. So, you know, we've heard this idea for many years that in the United States, እዚ ሰምዖ ዘሎም ሓደ ኣብ ሰላሳታት ዕድመ ዘለዎ ምሁር ኣሜሪካዊ ጂኦፖለቲካዊ ተንታኒ ወይ ኣናሊስት እዩ እንታይ ዝብል ዘሎ ብዛዕባ ኣሜሪካ ብዙሕ መንእሰይ ኣብ ኣሜሪካ እቲ ዝሓስቦን እቲ ዝምነዮን ይረክብ ከምዘየሎን እቲ ሲስተም ነቲ ተራ መንእሰይ ብጣዕሚ ንቅድሚት ክብል ከምዘይሕግዞ ዘሎ እቲ ሃብቲ ኣብ ውሕዳት ስለ ዝተወሰነ እቲ መንእሰይ ከምቲ ዝድለ ንቅድሚት ይኸይድ ከም ዘሎ ዋላ ዩኒቨርሲቲ እንተተማሃረ ዋላ ገለ እንተገበረ ነዚያ ዝብላ ዘሎ እዛ ኣርሲ እዚኣ ብሰፊሓ ክንሪኣ ኢና ስለምንታይ ከማ ይብላ ኣሎ ንእሽተይ መንስማዕዮ መፅናዕታዊ ፅሑፍ ስለ ዘሎ እዩ እዚአን ክልተ ነገራት መንእሰያት ኣብ ኤሮፓን ኣሜሪካን እንተይና ኤሮፓ ተመሳሳሊ ስለዚ እዚኣ ንስማዕዮ እንታይ እዩ ትፀገም ሕጂ ክዝዛረብ each generation lives better than the previous generation. Well, that's actually not true for my generation. In fact, the standard of living for our parents was higher than the standard of living for our generation. And in fact, not only has the standard of living dropped, but even the life expectancy has dropped. So among my generation... ስምዕዎ ዝኾነ ወለዶ ካብቲ ቅድሚኡ ዝነበረ ዝሓሸ ሂወት እዩ ዝነብር ኣብዚ ምዕቡል ዓለም ኣብዚ ምዕራባዊ ዓለም ዝበሃል እቲ ቅድሚኻ ዝነበረ ወለዶ ካብ ኣቦታትካ ወይ ካብቶም ወለድኻ ዝሓሸ ሂወት ንስኻ ከም ትነብር እዩ ነይሩ እቲ ሲስተም ኣብዚ እዋን እዚ ግን ኣብ ኣሜሪካ ከምኡ ይኮነን ዘሎ ይብላ ኣብ ኤሮፓ እውን ተመሳሳሊ እንታይ ዝብል ዘሎ ቀደም ኣብ ኣሜሪካ ኣብ 70ታት ኣብ 60ታት ሰብ 1000 ዲ ዋላ 1500 እናተኸፈለ ከሎ ነፍሲ ወከፍ ስድራ ዳርጋ መብዛሕትኡ ሰብኣይን ሰበይትን ስራሕ ዘለዎም ወይ ሰብኣይ ዝሰርሕ ተኮይኑ ገዛ ንክገዝኡ ከቢድ ኣይነበረን ሎሚ ገዛ ንክትገዝእ ኣዝዩ ከቢድ ኮይኑ ዘሎ ኣብ ኩሉ ዓለም ማለት እዩ እቲ ገዛውቲ ዋጋታት ናቱ ሰማይ ስለ ዝተሰቕለ ማለት እዩ ኣሚን ኣብ ስዊትዘርላንድ ኢና ንነብር ዘለና ናይ ኣብ ኖርማል ከተማ ናይ 3 ክፍሊ ዘለዎ ገዛ ልዕሊ ፍርቂ ሚልዮን እዩ ኣብ ከተማታት ማለት እዩ እዚ ከማና ውሕደልኩም እየ 3 ክፍሊ 600,000 ኣብ በዓል ዙሪክ ተኮይኑ 800,000 ክባፅሕ ይኽእል እዩ ሚልዮን ሲ ብዓይኒ ገዛውቲ ክትሪኦ ከለካ ኖርማል ዝጥቀስ ቁፅሪ እዩ ኖ ሚልዮን ገንዘብ ሰይፍ ክገብር ህዝቢ ግን ኣይክእልን እዩ ክትብል ትኽእል ኢኻ ዓመታት እዩ ትወስድ
قدم لهم بعين جزاو تطري خلا حاجة سو انتين مالتي اتمنى سي حجي زلو كابتنا يبو ناي سدرا ولدو زنبرو عدلات يبلون انتي مالتي دخنتنا مصي تنهجرات نهبت معلنا ينزل لا زلو امبر تقلسب ناب دخنت قصي زخي زلو يجيب لكم زلو سلازي انت كواليتي ناي لايف اكسبكتنس خايب لكم الله ابز حلفه من البات اب تسفاني وسب زبل بلاتفورم لا تويتر اب فيسبوك ونالهم انتي لو صحفوا نير ولا دكتور فريس كابير تراونو تي ونير مثلني نا ايرترا لايف اكسبكتنسي ناي منبار عدما ناي سبات كاب 30 ዝነበረ ኣብ ግዜ 9ታት ናብ 50ታት ናብ 60ታት ደይበኹም ዘሎ ይነግራሉ ላይፍ ኤክስፔክተንስ ማለት ትነብሩ ዕድመ ማለት እዩ እዚ ከዓ ሓደ ካብቲ ላይፍ ኤክስፔክተንስ ክትነብር ውግእ ክህሉ የብሉ ቀጥታዊ ውግእ እንድሕር ኣሎ ኮይኑ ሰብ ወይ ከዓ ቀጥታዊ ኣብ ዕግርግር ሲቪል ዎር ገለ እንተሎ ኮይኑ ሰብ ኣብኡ ስለ ዝመውት ኣይነብርኒ ካልእ ጥሜት ዓፀቦ ገለመለ ኩላቶም እዚኦም ነቲ ላይፍ ኤክስፔክተንሲ ድኽነት ይሕፅርዎ እዮም ሕክምና ዘይምርካብ ስለዚ ናይ ኤርትራ ዋላ እኳ ቀሲሉ እንተኾነ ይዓቢ ከም ዘሎ ዝገልፅ ሓበሬታ ርአ ነይረ ኣብዚ እንታይ ይብላ ኣብ ኣሜሪካ ላይፍ ኤክስፔክተንሲ ንታሕቲ ገፁ ዝወርድ ዘሎ እዚ ኸ እንታይ እዩ ፀቕጢ ናይ ቁጠባ ስትረስ ከለመለ ነቲ ሰብ ሆምለስነስ እንታይ ይገብረሎ ዕድሚኡ ከም ዝሓፅር ይገብረሎ ላይፍ ኤክስፔክተንሲ ኣብ በዓል ኤውሮጳ ኣነ ዝነብረሉ ስዊስ ንኣብነት ዝለዓለ ላይፍ ኤክስፔክተንሲ ዘሎ ከም ፀገም የብሉ እዚ ዓዲ እዚ ባት ስቲል እቲ ተንደንሲ ዘርእየካ ዘሎ ኣብ ኣሜሪካ ድማ ኩሉ ግዜ ኤውሮጳ 2-3 ዓመት ቀዲማቶ ትኸይድ እያ እዚ ናይ ኤውሮጳ ሂወት እቲ ሕማቁን ፅቡቅን ድሕሪ ኤውሮጳ ድሕሪ ኣሜሪካ እዩ ዝስዕቦ ፅቡቅን ሕማቁን ድሕሪ ኣሜሪካ እዩ ዝመፅእ ክራይሲስ ኣሜሪካ ተጀሚሩ ድንጉ ኢሉ ናብ ስዊስ ድማ ይመፅእ ናብ ኤውሮጳ ድማ ይመፅእ ማለት እዩ ሕማቅ እንተመፅኦም ድማ ነዚኦም እውን ከረኻኽበሎም እዩ ምክንያቱ እቲ ፋይናንሻል ሴክተር እቲ ቁጠባ ናቶም ኤክስትሪምሊ ኢንተርኮኔክት ስለ ዝኾነ ኣብ ኣሜሪካ ዘጋጥም ዝኾነ ናይ ቁጠባ ፀገም ሳምዌር ቀስ ኢሉ ናብ ኤውሮጳ እውን ከም ዝኣቱ ፍሎት እዩ ኣብተን ዓበይቲ ሃገራት ጀርመን ፈረንሳይ ዓዲ እንግሊዝ ኦልሬዲ ተመሳሳሊ ኣብ ኩነታት ዘሎ እዩ People live for fewer years, they live less than the older generation. So we're in a moment of political and economic crisis in the US. And meanwhile, you can look at other countries, in particular China, which is the exact opposite. Poverty is falling, economic development is incredible, and the way that China has been able to do this is through a socialist system, a unique system of socialism with Chinese characteristics. What is your sense of the kind of orderliness? በንጻሩ ንቻይና እንተወሲድና እቲ ህይወትና ተማሓሸ ዝመፅእ ዘሎ ስድራ ቤታት ቶም ሕጂ ዘሎ ጀነሬሽን ካብ ወለዶም ኣፀቢቑ ዝሓሽ ሂወት ኣለዎም ሂወቶም ላይፍ ኤክስፔክተንስ ናይ ምንባር ዕድሚኦም ይነውሕ ኣሎ ኳሊቲ ናይ ላይፍ ናቶም እዚ ከዓ ወላ እኳ ካፒታሊዝም ዝመስል ሲስተም እንተለዋ ቻይና ሶሻሊዝም ካለዋ ስኻት እቲ ሕብረተሰብ ንድሕሪት ከይገለፍካ ንኩሉ ዘማእከለ ለውጥ ከተምፅእ ምፍታን እናበለ ይዛረባ or disorderliness that we are seeing in this world. I feel, because we do this kind of discussion all the time, I feel sometimes there is a strong sense of helplessness, that you know something is wrong, you know something has to be done in a certain way, but it's going to the opposite direction. Do you think we're entering a period of time of great disorientation? And, what could be the danger if that is the case? Well, unfortunately, I do think we're entering a very turbulent time. Many of these societies in the West are becoming less and less democratic, and it's precisely a product of the deregulation of the financial sector and the incredible power of capital. Now, I think people pointed out that, yes, in China there are wealthy people, but wealthy people do not control the government, whereas in the West, wealthy people do control the government. So, زي سمعكم مارو انتي دبل دلو بحفشة تحتونا انتي لا تنيرا እቲ ኣብዚ ምዕራብ ዓለም ኣብዚ ሕጂ ንነብረሉ ዘለና ሰብሲ ሄልፕለስነስ ወይ ከዓ ከምዚ ዝኾነ ክገብር ዘይክእል ማለት ኩሉ ነገር ፍሪ ኢኻ ናፃ ኢኻ ኩሉ ነገር ክትገብር ትኽእል ኢኻ ዝብል ዓይነት ሲስተም ኣሎ ኣብዚ ምዕራባዊ ዓለም ክሪኦ ከለና እንተረኣኻዮ እቲ ሰብ ግን እቲ ዝደልዮ ነገራት ንክበፅሕ ግን ብኩሉ ዝተዓፀወ ይኾኑ ከምኡ ዓይነት ስምዒት ይስምዖም ብዙሓት እዮም እንታይ መስለካ ዝም ዝበለቶም የስ ኣብዚ እዋን እዚ ኣብዚ ርጉእ መድረኽ ኢና በፂሕና ዘለና ሓደ ካብቲ ፀገም ድማ እቲ deregulation of financial industry ወይ ከዓ ነቲ ካፒታል ከም ድሌቱ ነቲ ካፒታል ነቲ ገንዘብ ነቲ ሃብቲ መቆፃፀሪ ወይ መንግስቲ ዝኾነ ዓይነት ሓይሊ ስለ ዘይብሉ ኣብነት ኣምፂዋ ዘሎ እንታይ ዝብል ዘሎ ሃብታማት ኣብ ኣሜሪካ ነቲ ፖለቲካ ንሶም እዮም ዝቆፃፀርዎ ይብላ ኣሎ ኣብ ቻይና ሃብታማት ቢልዮነራት ኣለዉ ኢሉ ነቲ ፖለቲካ ግን ንሶም ኣይኮኑን ዝቆፃፀሮም እቲ መንግስቲ ንኩሉ ናይ ምቁፅፃር ዓቕሚ ኣለዎ ኣብ ኣሜሪካ እቲ ፖለቲካ ብሃብታማት ዝዝወር ስለ ዝኾነ እቶም ሃብታማት ዝደለይዎ እዩ ኣብቲ ፖለቲካ ኩሉ ግዜ ኣብ ተግባር ዝኸይድ እዚ እንታይ እዩ እቶም ዝሃብቶም ሰባት ወረን ባፈት ኣብ ዓለምና ገለ ከቶም ሃብታማት ቢልዮነራት ናይ ኣሜሪካ እዩ እንታይ ዝብል ካብ ኣነ ዝኸፍሎ ታክስስ ሰክረታሪ ናተይ ትኸፍሎ ታክስስ ብፐርሰንተጅ ይበዝሕ እዩ ዝብል እንታይ ማለት እዩ እንድሕር ሃብቲምካ ቢልዮነር እንድሕር ኮይንካ ውሑድ ታክስ ኢኻ ትኸፍል ብመልክዕ ናይቲ ናትካ ዓቕሚ ናይ ሃብቲ ማለት እዩ እዚ ኸ እንታይ እዩ ዝተፈላለየ ናይ ታክስ ሲስተም ስለ ዝጥቀሙ ኣብቲ ላዕሊ ነቶም ኣብ ላዕሊ ዘለዉ ድማ እቲ ታክስ ሲስተም ዝሓሸ እዩ ኣብ ታሕቲ ዘሎ ሰብ ኣብ ማእከል ዘሎ ሰብ ግን ንሱ እቲ ዝያዳ ታክስ ከም ዝኸፍል ዝግበር ግብሪ እውን ስለዚ እንታይ ድብል ዘሎ እቲ ሲስተም
ንሃብታማት ከም ዘገልግል እዩ ዝኸውን ምክንያቱ ነቶም ፖለቲከኛታት እቶም ሃብታማት ስለ ዝገዝዎም እዚኣ ድሓን ፖለቲካ መድሓን ኩሉ እንድዩ ኣብ ኩሉ ፖለቲካ ክትብሉ ትኽእሉ ኢኹም ኣብዚኣ እዛ ቪድዮ እዚኣ ንብዙሓት ሰባት ከተቆጥዕ ትኽእል እያ ግን ክንሰምዓ ክንክእል ኣለና ክንምንታይ ተማሂርካ ወይ ኮሌጅ ከድካ እዛ ቪድዮ ስምዓያ ኣብ ስምዒትካ እያ ተኻ ተሰሚዕካ ወይ እንተሰሚዕክያ ድማ ብዙሕ ክንመሃር ንኽእል ኢና ክንልወጥ ንኽእል ኢና እንተዘየለ ንገሌና ቆጨጭ ከተብለና ትኽእል እያ So let me preface something before we get into the episode. There's going to be a lot of you upset with me in this episode because some of you are going to go talk to your parents, to your friends, to your counseling, to your teacher. Why did you make me go get this degree? And some parents are going to watch this video. You're going to send this to your kids and say, why did you major in this and waste mommy and daddy's money? Because the underemployed people that are watching this, you're not going to be very happy. You want some numbers here? Check this out. According to researchers at labor analytics firm Burning Glass Institute and nonprofit Strata Education Foundation, they tracked the career paths of 10 million individuals. Analyzing the resumes of workers who graduated between 2012 and 2021. Within 1 year, 52% of them ብዛዕባ እንታይ ይዛረብ ኣሎ ፓትሪክ ፓት-ዴቪድ ሓደ ካብቶም ብስታቲስቲክስ ብቁፅሪ ብመፅናዕቲ ዝዛረብ ሰብ እዩ እንታይ ዝብል ዘሎ ኮሌጅ ከይደ ትምህርቲ ከይደ ተማሂረ ክትብል ትኽእል ኢኻ ኩሉ ትምህርቲ ግን ፅቡቕ ማለት ኣይኮነን ወይ ካብ ኩሉ ትምህርቲ ኣብ ቁጠባኻ ለውጢ የምፅእ ማለት ኣይኮነን ገለ ኮሌጅ ዲግሪስ ተለቂሕካ ትመሃሮም ተለኻ ትጋገለኻ እዩ ዝብል ዘሎ ንወለድኻ ትጎዳ ኣለኻ ነፍስኻ ትጎዳ ኣለኻ ፅባሕ ንጎ ድማ ጥቕሚ የብሉን ስለዚ ሓደ ዓብዪ ናይ መፅናዕቲ ኢንስቲትዩሽን ናይ ከባቢ ናይ ብዙሓት ሰባት ሓበሬታ ወሲዱ ዝተምሃርዎ ትምህርትን ጉዕዞ ሂወቶምን ምስ ረኣየ ድሕሪ 1 ዓመት ድሕሪ 5 ዓመት ድሕሪ 10 ዓመት ዝረኣዮ ማለት እዩ 52 5 and 10 years after graduation many college educated workers remain underemployed ስለዚ ኮሌጅ ከይዶም ዝተምሃሩ ሞያ ዝወሰዱ ኮሌጅ ናይ ዝኾነ ዩኒቨርሲቲ ዝተምሃሩ ድዮም ድሕሪ 5 ዓመት ወይ ድሕሪ 10 ዓመት ተመሊሶም ስራይዎም ፍርቂ ካባቶም underemployed እዮም underemployed ማለት ዝግባእ ምስቲ ትምህርቶምን ምስቲ ወፃኢታት ዝገበርዎን ዝመጣጠን ኣታዊ ዘይብሎም ሰባት ማለት እዩ ስለዚ ኮሌጅ ከይድካ ስለ ዝተምሃርካ ወይ ትምህርቲ ስለ ዝወሰድካ ኩሉ ያዕውተካ ማለት ኣይኮነን ንምንታይ ክብል ኣምፂዋ ዘለኹ መለሶ ኢና again connected ክገብሮ ስለ ዘለኹ listen to this one new AI era It's a beast. There's only two types of companies in this world, Morgan. Those who are great at AI and everybody else. If you don't know AI, you are going to fail. Period. End of story. Whether you are an employee, you're going to have to understand it, how it impacts your job or how you can use it to be better at your job. Same if you're a student, the same thing. And if you're a CEO, you can't just say, okay, I'm going to get... كملسينا انتايتي نسرح كندستمهركا انت تمهركا ኣብዚ ሕጂ ንመጻኢ ድማ ብዝገደደ ክፀልዎ ዝኽእል እቲ ቴክኖሎጂ እቲ ኩነታት ምቅያር ንዑ ዘንፀባርቕ ምስኡ ክኸይድ ዝኽእል ትምህርቲ ተደይ ትመሃር ኮንካ ፀገም ኣለካ ሕጂ ንመለስ እንታይ ክብል underemployed within 5 years 45% within 10 years 45% and if you're wondering what is the definition of underemployment according to Federal Reserve Bank of New York it means working in a job that typically does not require a bachelor's degree so you spend $200,000 $100,000 of your parents money maybe your own money maybe you got Sally Mace right now that you're dealing with making those payments and you have a job right now that has nothing to do with your degree and guess what we're going to give you some data today you know what that data underemployed ዝበሃል እንታይ ማለት እዩ ብዝኾነ ይኹን ዲግሪ ወሲድካ ወይ ዝኾነ ዲፕሎማ ወሲድካ ብሓደ ትምህርቲ እቲ ትሰርሓሉ ዓውደ ግን ብኡ እንተዘይኮይኑ ስለዚ እቲ ዝተምሃርካዮ ትምህርቲ ጥቕሚ ይነበሮም ማለት እዩ ኣብ ካልእ ዓውዲ ትሰርሕ ተለኻ ቴንክ ዩ እሞኻ እቲ ንኣብነት ባችለር ዲግሪ ዘለዎ ደረጃ ናይ ደሞዝን ንስኻ ትሰርሓሉ ዘለኻ ምንጪ እቶትን ትሕትዩ እንድሕሪ ኮይኑ ከዓ ዝያዳ ፅልዋ ኣለዎ እምበር ሓደ ትሕት ዝበለ ደረጃ ትምህርቲ ተማሂሩ ንላዕሊ ከይዱ ኣብ ላዕለዋይ ደረጃ ዝሰርሕ ዘሎ ወይ ላዕለዋይ ኣታዊ ዝገብር ዘሎ underemployed ከም ዘይበሃል ርግፀኛ እየ We're going to give you what data has the lowest unemployment rate in America today and a bunch of other things. It definitely makes you question today's educational system because we were promised you go get this job, guaranteed pay, benefits, let me go get a college degree. But that promise is no longer as accurate as it once used to be today. We're going to talk about that in this episode. So እንታይ ዝብል ዘሎ ፓትሪክ እቲ ኤጁኬሽናል ሲስተም ብዙሕ ግዜ ፕሮሚስ ተገበረሉ ብዙሕ መብፃዕታት ዝተገበረሉ ከምቲ ዝደለየ ዘድሊ ውፅኢት ከምፅእ ከምዘይከኣለ ኣብዚ ሕጂ ክንዛረብ ከለና ትምህርቲ ሕማቕ እዩ ኣብ ኮሌጅ ምኻድ ጌጋዩ ኣይኮነን ወላ እኳ ታርስና ትኾም ይብል እንተሎ ቀንዲ ሕመረት ኦፍኮርስ ታርስቲ ንሰብ ከም ዝስሕብ ገይርዎ ዘሎ ከምኡ ኢለ እውን ናብቲ ናተይ ክገብሮ ይደልኒ እየ ስለምንታይ ብቐጥታ ነቲ ሓበሬታ ቁንጭል ኣቢሉ ወሲዱ ሰብ ትክምሃር ዘይደሊ ነቲ ክምሃር ዝደሊ ክፀልዎ ስለ ዝኽእል ብሓፈሻ ግን ኩሉ ትምህርቲ ወይ ኩሉ ዓይነት ዓውዲ ሓደ ዓይነት ውፅኢት የምፅእ ማለት ኣይኮነን ክትጥንቀቕ ክትክእል ኣለካ ብፍላይ ከም ስደተኛ ብስምዒት ከምቶም ገለገለ ደቂ ዓዲ ዝብልዎ ኣነ ከምዚ ደስ ስለ ዝብለኒ ምስ ፓሽን ናተይ ምስ ወኒ ናተይ ዝኸይድ ፊልድ ከምዚ እዩ ነው
وصيتها بتصير يمصن كتفلت كلالك غنزب انفست قبرل تلغا 3 عامات انفست قبرل تلغا صباح نغو وصيت كم صالك كخلالو ابزيا ግን ክንከላለና ኣነ እውን ብዙሕ ምሳይ እውን ብዙሕ ኮችን ዝገበርኩን ሰባት ትህሉ ትኽእሉ ኢኹም እንታይ ዝብላነ ኣብ ሂወት ሕጉስ ኮንካ ክትነብር ደስ ዝብለካ ስራሕ ክህልወካ ክኽእል ደስ ዝብለካ ስራሕ ክትገብር ተኮይንካ ድማ እቲ ትሰርሖ ዘለካ ምስ ንስኻ ትደልዮ ኣብ ሂወት ክገጣጠም ክኽእል ኣለዎ ብሓፈሻ ግን ከም ስደተኛ ኮንካ ኣብ ካልእ ሃገር ትነብር እንተለኻ እሞ ከዓ ኣክል ዕድመ 25 30 ተለኻ ኮንካ እዚ ነገር እዚ ሓሊፍካይ ሶሪ I'm really sorry to say that ዝኾነ ስራሕ መሓዝ ሓደ ውፅኢት ከም ጻልካ ዝኽእል ትምህርቲ ወሲድካ ንኣብነት ኣነ ክመሃር ከለኹ I'm going to give you an example practical example ኮነኩም ኣነ ክመሃር ከለኹ ማኔጅመንት እየ ዝመሃር ነይረ ሜጀር ናትካ እንታይ ትገብር ምስበሉኒ ፋይናንስ ስለዝፈቱ ይኮንኩ ወይ ቁፅርታት ወይ ማት ስለዝፈቱ ይኮንኩ ና ኣይፈትወን ነይረ ኣነ actually ማርኬቲንግ ገለ እየ ዝፈቱ ነይረ ወይ ሴልስ ወይ ገለታት እየ ዝፈቱ ነይረ ግን ስደተኛ ስለዝኾንኩ ኣብ ስዊስ እቲ ስራሕቲ ውሕስነት ክህልዎ ኽእል እዩ እቶም ደቂ ዓዲ ይፈትዎ ቁፅሪ ይፈትውን እዮም ማት ሳይፈትውን እዮም ፋይናንስ ሳይፈትውን እዮም ስለዚ ኦኬ ኣነ ተፀሚመ እዛ ሜጀር ናተይ ናብ ፋይናንስ ክገብራየ ኦኬ ብዙሕ ክበድ ኣለዎ ፃዕሪ የድሊ ግን ፅዒረ ብኡ ስራሕ ንክረክብ ዝሓሸ እዩ ብምባል መብዛሕትኦም ዘይመርፅዎ ዳርጋ ናይ ስደተኛታት ዝመርፅዎ ወይ ከዓ ንፉዓት ካብቶም ደቂ ዓዲ ወይ ከዓ ፃዕራማት ደቂ ዓዲ ዝመርፅዎ መንገዲ ማለት እዩ ፋይናንስ መሪፀ that's why ድማ ስራሕ ክረክብ ክኢለ ኣብ ካልእ ዓውደ ኣይትረክብን ኢኻ ማለት ኣይኮነን ወይ ድማ ኣይቲ ትመርፅ ኣይቲ ሕጂ ከቢድ ስለ ዝኾነ ወይ ሕልኽልኽ ስለ ዝበለ ኩሎም ደቂ ዓዲ ይመርፅዎ ማለት ኣይኮነን ንሳቶም ንኣብነት ኣርቲስት ዝበሃል ፋይን ኣርቲስት ዝበሃል ዶ ገለ ዝበሃል ዶ ንሳቶም ይወስ ወይ እዚ ፅቡቅ ሕማቕን ፅቡቅን ክብል ኣይክእልን እየ ግን ብሓፈሻ ከም ስደተኛ ፕራክቲካሊ ስራሕ ከርክበካ ዝኽእል መንገዲ ክትወስድ ንዓምስ ወሰድካ ግን ኣባይ ክድቅስ የብልካ በዓል ስራሕ ምስ ረኸብካ ነቲ ትደልዮ ብልብኻ ሙዚቀኛ ክትከውን ትደሊ ተኮይንካ ወይ ኣርቲስት ወይ ካልእ ዓይነት ሶፍት ሞያ ክህልወካ ትደሊ ተኮይንካ ኢንፍሉዌንሰር ክትከውን ትደሊ ተኮይንካ እታ ስራሕካ እናገበርካ ከለኻ ኣታዊታትካን ገለኻ እናገበርካ ከለኻ ኣብ ትርፊ ግዜኻ ካልእካ ትፍፅም ንኣብነት ኣነ እዚ ሕጂ ዝገብሮ ዘለኹ እቲ ዝፈትዎ ስራሕ እዩ ንሰብ ፍልጠትካ ምስግጋር ንሰብ ሓበሬታ ምሃብ ፍልጠት ምስግጋር ደስ ዝብለኒ ከም መምህር ኮንካ ብዓቕምኻ ወላ ኣካዳሚካዊ መምህርቲ ዘይኮነ ሓበሬታ ምሃብ ማለት እዩ ኣናሊስት ምዃን ማለት እዩ እዚ ፈትወ ኣነ ነዚ ንክገብር ግን መጀመርያ ስራሕ ይረኺበ ሂወተይ እናመራሕኩ ጎኑ ጎኑ እየ ጀሚረዮ ከምዚ ጌርካ ድማ ትኻልእ ክብፅሕ ይኽእል ከም ኣብነት ክበኩም እየ ንመለስ እጅና With parents, if your kids are not yet going to college, pay attention to this. Kids, if you're watching this, maybe you're 16, 17 years old, pay very close attention. Watch what it says here when it comes down to major choice. Many 18 to 22-year-olds base their major choices on personal interest rather on labor market demand and supply gaps. What does that mean? Pursue your passion and everything's going to be perfect. Oh my God, I love art. I'm going to go work at a museum and I'm going to work as art person at this museum making $32,000 a year, but I'm going to love it. But I live in New York and oh my God, my rent is $4,200. Mom, how am I supposed to pay this rent? You chose fine arts as a major. Nobody told you to do so. And by the way, since we're talking about fine arts, let's go to the community of fine arts, the wonderful human beings in America that go and spend $200,000 getting a fine arts degree. I have a couple friends in this industry. I'm sure I'm going to get some nasty DMs and text, but let's get into it. Here we go. Unemployment rate of recent college graduates in the U.S. as of February 2023 by major. What do you think's all the way at the top? Fine arts got a big lead with 12. So, ኣብዚ እንታይ ኢና ንርኢ ዘለና ብሓፈሻ እቲ ዝዛረበ ዘሎ ኣስተውዒልና እንተሰሚዕናዮ ሕማቅ ክስምዓና ኣይክእልን እዩ ኩሉ ነገር ማዕረ ውፅኢት የምፃልካ ማለት ኣይኮነን ኣነ ነዚያ ቪድዮ ገብራ ከለኹ ከም ስደተኛ ኮይንካ ይገብራ ስለ ዘለኹ ናተይ ኦዲየንስ ድማ ኣብ ስደት ዘለኹም ክትኮኑ ስለ ትኽእሉ ኣብ ኤርትራ ዘለኹም ትሰምዕዎ እንተለኹም ብገለ ኣጋጣሚ ፕሊስ ነዚ ተጠንቂቕኩም ኣብ ኤርትራ እኳ ሰብ ፕራክቲካል ዝኾነ ትምህርቲ ትወስድ ኣብ ደገ ድማ ዝገደደ ስለዚ ስራሕ ከምፃልካ ዝኽእል ውፅኢት ከምፃልካ ዝኽእል ዓውዲ ውሰድ ድሕሪኡ ውፅኢት ኣውፂኢኻ ስራሕካ ምስ ረኸብካ መንገድኻ ምስ ሓዝካ ትኻልእ ከም ሆቢ ጌርካ ክትቅፅሎ ትኽእል ኢኻ ምክንያቱ ፓሽን ናትካ ወኒ ናትካ ባህጊ ናትካ እንድሕሪ ኮይኑ ንዑ ክትገብር ከለኻ ዕረፍቲ ስለ ዝስማዓካ ድኻም ኣይስማዓካን እዩ ንኣብነት ኣነ ነዚ ቪድዮታት ክገብሮ ከለኹ ኣብነት ክበኩም ስለ ዝደሊ ኤቭሪ ዴይ ዝገብር እንድሕሪ ቪድዮ ዘይገይር ኣብቲ መዓልቲ እቲ እውን ኣብ ኮምፒተረይ ኮፍ ምባል ኣይተርፈንን እዩ ተረዲኹም ኣለኹም ገለ ዝተወሰነ ሰዓታት ወሲደ መዓልታዊ ኣብ ኮምፒተር ኮፍ ክብል እየ ምክንያቱ ክፋል ናይ ሂወተይስ ምስ ኮምፒተር ትተሓሓዝ ስለ ዝነበረ ካብ ቀደም ኮፍ ካብ ምባለይ ካብ ተረፈ ግን ኣብታ ኮምፒተረይ ክሰርሖ ዝኽእል እንትኾነ ካልኣይካ እቶም ቲም ናተይ እውን ስራሕ ክረኽቡ ስለ ዘሎ ከም ጌርና እቲ ናትካ ትፈትዎ ዓውዲ እንተረኺብካ ግዜ ኣይትስነሉን ኢኻ ግን ኩሉ እቲ ትፈትዎ ንኣብነት ፋይን ኣርትስ ዝበሃል ከምቲ ዝድለ ውፅኢት ኣየምፅን ኣብ ዓውዲ ዝተሓተ ደሞዝ ዘለዎ ወይ ድማ አንኤምፕሎይመንት ሬት
زلعلي unemployment rate صراح سير كبل عود مالتي كم فيلوزوفي تمهرت لهم فيلوزوفي بتاع قداسيو زعما فيلوزوفي من باب نهيوت كالبونان مغرتني يدوس خلو فيلوزوفي كم تمرت كورس توسيت كاب يونيفرسيتي كن صراحه نقدر ركباتي كبيت كون خلي 9% unemployment له سوشيولوجي بيرترا انا تمهراي كله تمرات فيلد دينير ابدغن كوم يكونن it has some problems at least of America unemployment شغلت البونت زل عليه ثالثه درجه حيزلو family and consumer science كمان زي mass media social media I mean كل سبي لو من السوشيال ميديا كيلا غينو السوشيال ميديا صراحه كيتركب تخليها كوميرشال ارتس جرافيك ديزاين زون رايو ولا كتب صراحه لو جن شغله البونت دما ابو عبيو اجين مزح جلو تكنولوجينا ارتفيشال انتليجنس دما زون شجر كله همزخل يزنجر زلو فورين لانجويجز ናይ ወፃኢ ቋንቋ መምሃር ጽቡቕ እዩ ግን ኣብ ስራሕካ unemployment ኣሎ so ነታሕቲ ገጽካ ክትከይድ ከለኻ ኩሎም ኣብ ኤርትራ ጽቡቕ ዝበሃል ዝነበሩ እንታይ ድልና international affairs engineering technologies wow this is really shocking engineering technologies 7.1% unemployment wow political science 6.9 public policy and law 7 ስለዚህ very very interesting fields ንርለና صراح unemployment تشغلت على البنات تبعتهم زياده كم زخون مالتي 0.1% unemployment. Then it's policy and law, international affairs. Then you got engineer technology, political science. By the way, every one of these, the unemployment rate is higher than what the unemployment is right now in America. And by the way, we can keep going. The overall number, like the over-under at 5.1%, is what the average numbers for unemployment, right? So if you go above 5.1, all those majors, the unemployment is above average of the rest of the numbers. Now, what's below it? Okay, here's what you'll find: business management. You'll find computer science, pharmacy, biology. So unemployment rates of recent college graduates in her نتاعت قصنا ورد كلنا دما اوكي اب تحت واي درجه انت نرلنا theology and religion earth science okay it's really weird again we don't know I mean it's a statistics so it's unemployment rate بمنطقه حزب زلو يمدريو له chemical engineering computer engineering اب تحت قصنا نرلنا earth science is always employment in sciences حاشي كم دريو لنا geography yeah well it is what it is كم زلون وسدو I hope نزح حبري تاريخهم ناتكم مزعت دماغ تسقو نمنتايز قبر زلو زياده حبري تا مور ديتيلز مخادون كخبر خلي عندها قداس نزلو دقنا انا بيقصم كخدي يخلو كنبل كلنا اب سمعيتاتهم عملت موسيقى كخيدي وي كم زنبرو انا فاين ارتس كلمله بقى كم كول سل دمسلت ነገር ገለመለ ኣብኩም ብስምዒት ከኣቱ ከሎ ከነተባብዑን ክንከላለና ሞር ፕራክቲካል ነገር ኮዝቱ ኮርስ ክጋገዩ ኩለ ማፊ ወትስ ኦኬ ኣነ ዚያት ኾነን እንድሕሪሎም ለደም ጎ ማፊ ወት ወን እኮ ሓደ ግዜ ጌጋ ፈፂምካ ካብኡ ክትምሃር ትኽእልኻ ብሓፈሻ ግን ገንዘብ ከፊልካ ኣብ ኤሮፓ ተኾይኑ ኢትስ ኦኬ ብጥርሑ ስለ ዝኾነት ትምህርቲ ብዙሕ ጣሓን ግዜ ይትኸስር ኣብ ኣሜሪካ ግን ማዓት ዕዳ እዩ ዝኣቱ ዘሎ ሰብዚ ናይ ፊሎዞፊ 3 ዓመት 4 ዓመት ዲግሪ 50,000 እንድሕር ኔጌቲቭ ዕዳ ተኣቱ ተለኻ እሞ ዘይትጥቀመሉ እሞ ደሞ ዘይትወልካ ተኾይኑ ናይ ብሓቂ ክልተ ሞት እዩ ዝበሃል ዝኻ ጥንቃቐ ብጣዕሚ ዘድልየ እዩ እስከ ንኸይድ ኣብታ ኣብዚኣ ኣንቱ በሂበኩም ፀናኩ ክትሪኡ ክሰምዑ ዘለኩም ብዛዕባ ናይ እዚ ጉዳይ እዚ ብዛዕባ መንእሰያት ናይ ኤርትራ ሓንቲ ናይ ፕሬዚደንት ሳስ ኢንተርቪው ኣላትና ኣብ ድሕሪት እስከንሽን ይቐፅል advertising and public relations, criminal justice, geography, finance, chemical engineering, computer engineering, even theology and religion pays more. So think about it. I don't know why theology and religion pays more, but it does. Chemistry, accounting, nursing. So now, again, remember, this is not like a conversation about, oh, let's laugh at you because you took that degree or not. I'm not trying to do that. All I'm saying is you've done it already. It is what it is. Okay, you've already made the decision. You got to move forward. This is for some other people to create awareness. But watch this. If we're going to think logically, right? Okay, I want to think a little bit logically about my career path. And then later when I make my money, I want to invest into my passion. Okay, no problem. If you can do both, you're part of lucky few. But watch this. These are the jobs with bachelor's degrees that have the most job openings today. Number 1, general and operations manager. Number 2, RNs. Okay. Number 3, software developers. 4, project management specialists. Then it's accountants and auditors. Then it's elementary school teachers. Doesn't pay that well, but there's a lot of openings. Then it's management analysts. Then it's market research analysts. So then እዚኦም ሕጂ ትሪእዎም ዘለኹም ከዓ እቶም ዝበለፀ ኣታዊታት ዘለዎም ዓውድታት እዮም general and operations managers so yeah, I think it is a software related topic is IT pays a lot. صبغة تابعات تروح تغيلها accountants auditors of course is in accounting أبحق استمر كوسة سلسلة كامباين تهدم ما بقدك قبره سلسلة
ከምኡ ድማ ሪሰርች ማርኬት ሪሰርች ንሪኦ ኣለና እዚኣቶም እውን ፅቡቅ ጌርና ክንሪኦም ንኽእል but at the end of the day ልክዕ ከምታ ዘላታ ጥራይ ምውሳድ እውን ውፅኢታዊ ይኮነን ክንጥንቀቕ ክንከል ኣለና ግን ግምት ውሰዱ ስራሕ ዘይብሉ ዓውድታት ብተደጋጋሚ ዝዝረብ ኣሎ ከምኡ ዓይነት ክትመሃር የብልካን because what is the point እንድሕሪ ሙሉእ ግዜኻ ትኸስሩ እንድሕሪ ኮንካ ግዜኻ ውጥፊኻ ገንዘብካ ጥፊኻ ውፅኢት ዘየምፃልካ ተኮይኑ እንታይ ትርጉሙ ምናልባት ገለገለና እዚ ነገር እዚ አንተ በውን ጀሚረልኩም ነይረ እቲ ፖለቲካ ናይ ኣሜሪካ ዘዛረቦም ዝነበረ ካብዝን ወዲ ከምዝን እዩ እቲ ሲስተም ነቲ ገለሰብ ከርብሖ ይከኣለን ኣሎ እቲ ኤጁኬሽናል ሲስተም ድማ ለውጢ ክገብር ክኽእል ኣሎ እቲ መልእኽቲ ኣብዚ ዘሎ ትምህርቲ ፅቡቅ እዩ ውፅኢታዊ ትምህርቲ ምስ ትመሃር እዩ ግን ከምዚ ዓይነት ሓበሬታ ክመፅእ ከሎ ድማ ስምዕዎ ቴክኖሎጂ ክቕየር ከሎ AI artificial intelligence ዝበሃል መፅኡ ኣሎ እዚ እንታይ ዓይነት ፅልዋ ክህልዎ ቻት ጂፒቲ ትበሃል እንታይ እያ ብኸመይ ትሰርሕ ቻት ቦክስ ኣሎ ሎሚ ኣክን ጉግል ተኣቱ ካብ ጉግል ንላዕሊ ሓበሬታ ክበካ ዝኽእል ቀደም ኣብቲ እዋኑ ብዙሕ ቪድዮታት ገይረ ነይረ ስለዚ we have to adapt ምስቲ ግዜ ክንቅየር ክንክእል ኣለና ትምህርቲ ሕማቕ ማለት ኣይኮነን ግን ቀፃሊ ትምህርቲ ክህልወካ ክኽእል ኣሎ lifelong learning ይዝበሃል ሎሚ ክትመሃር ክትክእል ኣለካ ነቲ ዘለካ ደረጃ ትምህርቲ ወላ ባችለር ዲግሪ ክዲኻ ጌርካ ኮሌጅ ዲኻ ከይድካ ሃይ ስኩል ዲኻ ዘለኻ ሓድሽ ነገር ንምምሃር ብፍላይ ድማ ቴክኖሎጂ ክመፅእ ከሎ ምስ ቴክኖሎጂ ኣዳፕት ክትገብር ክትክእል ኣለካ because ንኣብነት ሓደ ካብቲ እዚ ኣብዚ ኣላ ሓንቲ ቪድዮ እስከስምዕዋ That's how much time you get if you're lucky. 75 years. 75 winters, 75 springtimes, 75 summers, and 75 autumns. When you look at it like that, it's not a lot of time, is it? Don't waste them. Get your head out of the rat race and forget about the superficial things that preoccupy your existence and get back to what's important now. Right now, this very second. And I'm not saying drop everything. So, Ed Murphy, motivation is زلوا 75 ዓመት average ዕድመናይ ሰብ ኣብ ኣሜሪካ እናበለ ይዛረብ ዘሎ ብዙሕ ዓመታት ኣይኮነን ምክንያቱ ኣብ ግምት ብኩሉ መንገዲ ተሪኻያ ብዙሕ ኣይኮነን ብዙሕ ቁፅሪ ዝመስል እምበር ብዙሕ ዓመታት ኣይኮነን ስለዚ ኣብዚ የድሊ ግዜኻ ኣይተባኽን ኣብዚ የድሊ ግዜኻ ኣይተባኽን ኣብ በኣስን ኣብ ዕግርግርን ኣብ ፖለቲካዊ ምትፍናንን ግዜኻ ኣይተባኽን ስለምንታይ ንነብስኻ ይጠቕመካን እዩ ንጥዕናኻ ይጠቕመካን እዩ ንሓዳርካ ይጠቕመካን እዩ ከም ውፅኢቱ ድማ ኣብ ሂወት እውን ፅቡቅ ኣይትረክብን ኢኻ ተዲኹምሎም ስለዚ እንድሕር ንስኻ ፅቡቅ ተለኻ ኢኻ ንሕብረተሰብካ ትጠቅም ፖለቲካ ኣካል ናይ ሂወት እዩ የስ ንኩሉ ሰብ ይኻፀሉ ፅቡቅ ግን እቲ ፖለቲካ ኣብ ምትፍናን ኣብ ሕርቃንን ኢትዮካ ኣብ ሂወትካ ከምዘይ ትዕወት ገብረካ እንተሎ ንስኻ እንተዘይ ተዓዊትካ መዛኑኻ ስኻ ትረኽቦም ዘለኻ እንድሕር ዘይዕወት ኣለዉ ዕወት ሃገር ክትምስርት ኣይትኽእልን ኢኻ እዚ ክንፅረልካ ክኽእል ኣሎ ንስኻ ኢኻ ሓደ ክፋል ናይቲ ሕብረተሰብ ንስኺ ነፍስኺ ክሳብ ዘየንቃሕኪ ወይ ኣብ ፅቡቅ ደረጃ ክሳብ ዘይወሰድኪ ፅቡቅ ክሳብ ዘይተሰማዓኪ እቲ ሃገር ፅቡቅ ኣበርክቶ ክትገብርላ ወይ ክትገብረላ ኣይትኽእልን ኢኻ እዚ ክርዳእና ኣሎ ንመለስ ናብ ኣሜሪካ You thought anybody in Washington was driving this thing? They are not. It's official, the Department of Treasury is now issuing debt at pandemic levels. That was twice the previous record, and here we are again. In raw numbers, latest figures for Q4 2023 show Treasury issued $7 trillion in new debt in just 3 months. For the entire year, it came to $23 trillion. That has bloated. Again, ተደጋጋሚ ንብሎ ኣለና እዚ ሓደ ካብቶም ዓበይቲ ብቁፅሪ ዝዛረብ ወይ ከዓ ስታቲስቲካሊ ኣኩሬት ዝኾነ ሓበሬታ ዝህብ ኢኮኖሚስት እዩ እንታይ ዝብል ዘሎ መንግስቲ ኣሜሪካ ኩሉ እዚ ዝገብሮ ዘሎ ውግኣትን ዕግርግርን ብምንታይ ፋንድ ዝገብሮ ዘሎ ገንዘብ ፕሪንት ብምግባር ኤቭሪ ታይም ገንዘብ ፕሪንት ክገብሩ ከለዉ ድማ ነቲ ሂወትካ ብፍላይ ሰሪሕካ ትነብር እንድሕር ኮንካ ዝበዝሕናኻ ከመይ ኢና ሂወትና ብኣሉታ እዮም ዝፀልዎ ነቲ ነገራት ኣዝዩ ገንዘብ ፕሪንት ይገብር መንግስቲ ክበሃል ከሎ ነገራት ኩላቶም ከም ዝኸብሩ እዩ ዝገብሮም ተዲኹም ዘለኹም ስቤዛ ከም ዝኸብር ይገብሮ ምክንያቱ መዓት ወረቐት ኣብቲ ሲስተም ይኣቱ ስለ ዘሎ እቲ ቫሊ ናይቲ ወረቐት ናጎደለ ይኸይድ ሰብ ግን ደሞዙን ረሃፁን ኣፍሲሱ ውሱን ወረቐት እዩ ዝወስድ ዘሎ ንሳቶም ንስኻ ምሉእ መዓልቲ 8 ሰዓት ድዩ 14 ሰዓት ሰሪሕካ ውሱን ቁፅሪ ትእቱ ኣለኻ ደሞዝካ መዓልታዊ ኣይኮነን ዝቕየር ወይ ዓመታዊ ንእሽተይ ዝውስቕ ንሳቶም ግን ክንዲዚ ገንዘብ ኣብቲ ሲስተም ይእትው እንተለዉ እዚ ሲስተም እዚ ወረቐት እዚ ነቲ ነገራት ከም ዝኸብር እዩ ዝገብሮ እቲ ኢንፍሌሽን ዝበሃል ኢንፍሌሽን መሰረቱ መን መስሪትዎ ካምፓኒታት ኣይኮነ መስሪቶሞ መንግስቲ እዩ መስራትናቱ ወይ ከዓ ፈጣሪ ናይ ኢንፍሌሽን ዘቕባበ መንግስቲ እዩ
መንግስቲ ፕሪንት እንተ ዘይገብር ኢንፍሌሽን ኣይመሃለዎን تخالي كله كتقوى صرت خلي تخالي انفليشن يس بجانز برينتينج ترى يكون مثلا نابنت فابريكانت تبلاشي حنت مقبت سرح نبرت حسرتنا مقبت سلازقاتم من هارنا وقتات كقاتمي انفليشن مالتي خا زي يلن مالتي كون سبلاي تشين بروبلمز كوفيد نسمع كما قاتمي إذا كنا جزء تفابريكا مستعريت ويكالوس فابريكات نسمع أبناء قدمون تحتيون كملاسي زقبا naturally inflation ده يكونس deflation يكل زقبا تمالتي علمنا أنا معبلت كيت كلا نجرات نحصر يوم خد زقبا تفطراوي حقكم نحصري كخيز جبا منجست برينت سلز قبر منجستات برينت سلز قبر جن نجاراتنا خبري خدو صراحة عند حرفين كلمة اتواجه كان ترهس كان تدخم كان عمتات كان نخون خمس خون قبروه متنقع يدليو فلتتن مستوعالن يدلي هجي أنا مودة كفالنا يلوم فيديو يكرينا بسابة هجرا وقل قلوت أقدر سي زربا أنا تجربة خلهم سمينا لسن زيا كم حجاب سيا فلتني مدام هاجر أقول قلت أصوّرت ناي صلاتنا زلعة تصور لأن تعرفي أطنعنا نزخ نستحقلتي انتهي كجبر كلام زقات قبلنا بدهوتات تستعوتنا الفرح ديكون هتزقات قبلنا بدهوتات ممكن قد فكاية تخيد صراحة يكون قد فكاية تخيد ما يكون دقونا سب دقونا زقاق قد فيكيلين هاجر كهانيس كان حبر تعميلنا حبر رهوة تسرع أي تعرفين إنه بينات سلدنا بري هاجر أقول قلت أوجي معجي سلام سلد ما يصير خمسة دقونا نوعين واحد هم هاجر أقول قلت تعدل سبيل قرب دلله زمته تاريخه عبيتي خلوت نالبات واناويان يميلنا خنزارة والله مين أنا أبزي قدامنا ده كوننا نعاتهم سجماتي دلهم أوروبا يلن تهري بس عن هذا ويا موضع تنا يجحل كونات زتفترة على ما هو قطباو خناتات من تاريخ هالومي قدامنا قطبانة على منيو ناتو إندستريال أوتبوت تهلكا تشاينا كميلة أمسيا خميرة قدامنا درجات سريعة الخان بقى هذا لكن تشين عصرته حمشتن ناي أسرع لعلوت قطباتات بهلا درجات دحريخايو اسران شومونتن ميتاويت ناي عالم اوتبوت اندستريال اوتبوت بهلا ناي تشاينا ناي امريكا دميركا اسران حدن اسران كلتاني ميتاويت اوروبا بملئتا دميركا 19 وينات بصحنا هاجر بهاجر وندحر مصها هجيت ترند تي انفت داريخايو ناي تشاينا محيال دعوتو نغير يلن تشاينا ناي عالم قداميتو قطبا طايد يكونس تزحيل قطبان قبل القطبان ناي تشاينا انه هنا تمسدلو ኣብ ኤውሮፓ እንታይ እዩ ኩነታት እንድሕልካኒ ብፀጋታት መፂኻ እንድሕሪኢኻዮ ኩለን ናይ ኤውሮፓ ሃገራት ናታተን ናይ ፖፑሌሽን ግሮዝ ናይ ብዝሒ ህዝበን ዕብየት ትሕቲ ባደ እዩ ዝኸይድ ተሎ ኣብ ውዕለት ዝኣቱ ኣብ ጥሮታ ዝኣቱ ሰብ እንተዘይ ኮይኑ ሓድሽ ሰብ የለን ብውለድ የለን ፅባሕ ንጎ ቁጠባታት ናበይ ይኸይድ ናይዘን ቁጠባታት ዚኣተን ብድምር ይኹን ብተናፀል ተወዳዳርነትን ናተን ኮምፒቲቲቭነስ ናበይ ገፁ ክኸይድ እዩ የለን ሕጂ ከደንቢ ካበይ ትረክብ ንሕፅረት ናይ ጉልበትካ ብኸመይ መንገድ ባርነት ናይ 21 ክፍለ ዘመን ትብሎ ናይ ብሓቂ ባርነት ናይ 21 ክፍለ ዘመን እዚአን ቁጠባታት ዚኣተን ተስፋ ዝበሃል የብለንን ተወዳዳርነተን ሓይለን ናብ ዝለዓለ ደረጃ ናይ ሰራርዓ ክኣትዋ እውን ኣይኽእላን እየን ካበየን ከምፃ ካብ ማእከላይ ምብራቅ ብቆንዱ ካብ ኣፍሪቃ ሞያውን ዘይሞያውን ክእለት ዘለዎን ዘይብሉን ባርያ ካበይ ተምፅእ ተስርሕ እዩ ኣብኡ ዘሎ ናይ ማፍያ ውዳቤታትን ናይ ገበን ኣፈፃፅማ ርቀትን እዚ ኢልካ ክትብሎ ይትኽእል ኢና ብልጭ ኢሉ ሓደ መግለፂ ኣብ ሓደ ጋዜጣ ሲኤንኤን ከምዚ ኢላ ሓደ ከምዚ ኢላ ክብለካ ክእል እዩ ነቲ በደል መግለፂ ኢሎም ተምፅዎ በብእዋኑ በሎኽ ዝብል ንሱ ጫፍ ናይቲ ኣይስበርግ ቲፕ ኦፍ ኣይስበርግ እቲ ገበን ኣብ ታሕቲ ተወዲቡ ዝፍፀም ምስናታቶም ፀገማት ትመፅእ ዘሎ እዩ እዚ መመሊሱ እናኸረረ ዝኸይድ መመሊሱ እናሓየለ ዝኸይድ ተወዳዳርነቶም እናደኸመ ዲሚኒሽ እናገበረ እናሓቐቐ ናይ ቻይናን ናይ ካልኦት ኣብ እስያ ዘለዋ ቁጠባታት እናሓየለ ዝኸደሉ ኣፍሪቃ ከዓ ኣብ ሃምሽ ኣብ ማርጂናል ደረጃ ዘሎ ኣፍሪቃ ክትስዕሉ ትኽእል ዕድል እውን ዝረኣየካ የለን ጭንቀት ኣብዚ ቅልውላው ትፈጥር ኣብቲ ቅልውላው ትፈጥር ንኡ መምኽኔታ እናገበርካ ናይ ፍልሰት መርበባት ትውድብ ኣብ መወዳእታ ነቲ ጉልበት ኣብ ምንታይ ይጥቀሙሉ ኣለዉ ኣብ ኤውሮፓ ዓዲ ከይድካ ካብ ናይጀርያ ዝኸዱ ዜጋታት ኣበይ ቦታ ሰርሑ ኣለዉ እንታይ ዓይነት ህይወት ይሕልፉ ኣለዉ ኣብ ካልእ ከባቢታት ናይ ኣፍሪቃ ንኤውሮፓ ዝስደዱ ዘለዉ ኣበይ እምበሕልፍዎ ዘለዉ እዚ ሕጂ ቀፃሊ ዜና መጠዓዓሚ ዝገብርዎ ካብ ቀርኒ ኣፍሪቃ ካብ ኤርትራ ካብ ኢትዮጵያ ካብ ሶማል ከም ዝስደዱ ኣለዉ ኣበይ እዮም ዝኸዱ ዘለዉ እንታይ ይገብሩ ኣበይ እናባበሩ ኣብ ማእከላይ ምብራቅ ምስ ዝፈጥዎ ቀፃሊ ክራይሲስ ቀፃሊ ናይ ስደት መደባት እንታይ ይገብሩ ኣለዉ እንድሕልካ
ነዚ ንሃገራዊ ኣገልግሎትን ንመንእሰያትና ታርጌት ትገበረ ናይ መዘንብዒ ፕሮግራማት ብገጂፍ መልክዑ እንድሕር ሪኢኻዮ እቲ ባርነት ናይ 21 ክፍለ ዘመን ይኹን ዋላቲ ውዱብ ማፍያ ኣብ ዓለም ዝሰርሕ ዘሎ እንተላይ ዞባውያንን ዓለማውያንን ወይ ኣህጉራውያን ውድባት ኣሰሊፉ ዘሎ መወዳእታ የብሉን ተርስቲ እዚ ንሱና ፈለጥና ንሱና ተረዳእና ከሎ ሃስያ ይውርድን ይደሎ ሃስያ ይብሉን እና ብዙሕ እውን ደዘሉ ጉዳይ ዘይኮነ ኣብ ውሽጢ እቲ መቃን ኣብ ውሽጢ እቲ ኮንቴክስት እንድሕር ሪኢኻዮ ስምዓትናን መግለፂ ስምዓትናን ሓደ ንሱ እምበር ብናታቶም ባህልን ድሌትን ቀደም ብትንትን እንደለ ዝሃገር ርሑቕ ኣብ ከትካ ኣብ ብርሑቕ ከይከትካ ኣብ እስራኤል ጥራይ ሓደ 35 ሽሕ ዝኾኑ ስደተኛታት ኤርትራውያን ኣለዉ ይበሃል ብኸመይ ከይዶም መን ኣኺድዎም ናብኡ ስለምንታይ ከይዶም ናብኡ ከመይ ገይሮም ከይዶም ኣበይ ይነብሩ ኣለዉ ኢልካ ታሕተቲ ኸይዳ ናቶም ጥራይ ኣይኮነ እቶም እስራኤላውያን እዮም ኢሎም ዝኸዱ ፈላሻዊ ኣበይ ኣለዉ ኢሎም ኣብ እስራኤል ኣበይ ይነብሩ ኣለዉ እንድሕር ኢልካ ፈፂምካ እዚ ብተፈላለየ ናይ ሚድያ ከምዛ ትሪዋያ እታ ኩነታት ቀሊል ኩነታት ከምዘየለ ኣብ ኤውሮፓን ኣሜሪካን ስለነብር ዘለና ድማ ኩሉ ንሪኦ ፀኒሕና ኣናይ ሆፕ ካብዚ ተማሂርና ንቅድሚት ትክክለኛ ውሳነታት እናገበርና ክንከይድ ተስፋ ገብር ኣይ ሆፕ ፕሊዝ ላይ ግበሩ ሰፖርት ግበሩ እዚ ቻነል ናትኩም ደገፍ እናተማሕፀንኩ مزيا ملغ تغت فكم أبزم عبول عالم تسديدنا نزلنا أكد حبري تاخبكم إيه وصر حادي أوروبا يكون أمريكا كالوتول زي قلنا ناتهم ويكاورات ناتهم دوكمنت ناتهم هزيت دلاين زاد معس لزغونه نعون غنحز كل زك علينا نقبر لنا كل قوايد مالنا وصر خليته أبزن هجرات زياتن فلو يعدلنا انفستمنت ناي ستوك ماركت ناي كريبتو ناي كالد بحسر زبالة بقلل زبالة أبكال كل رهبة زين غن عدل لنا سلازي فليتنا تماهيرنا كنت كمل لهم قايل لنا وتر سلسة دما زين هاجرات أزي بلوس ما يتمرت عدلات اللوين ورقص لزلنا نتتمرت عدلات كنت كمل فتن أنت زي لدما بعين إنترنت جرنا زلينا فلتت حزنا نمز عيد الوقت كون لنا